أكل مدى شما شما بل ونروني كم حياة معبل أكل مدى شما شما بل ونروني كم حياة معبل أسي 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 سلام تخطاتلتنا الشانل كمي كان يخم كمي تخونو سنة كتكوننا وترمنيو تيو لومون حنتي أزيا قداسيت بفلاين عناني يرتراويان دما مقابلنا بتخكل نخن حسبن زكونتات أبزوريانا زكاية زلو دما بعتو بالنت رينا كنزاربلو كنزاتيلو اتكونتات دما بردي كم كودو خمزلنا مستبحال زدليوك زي مسلني أبزح الجنريو ستاب مجمريا قد ما كنت كبكم زخون يخون زيغا ناي وشت هاجر يخون ناي وص هاجر دليتو خزارب مثل له املاق صاحبه مثل له احنا دما نتستزربه مسترب حاناتنا مستقبنا مسكوناتنا رينا كنملسلو تمساسال مثل لنا لعلين تزي كوينو سلازي ابزا فيديو زيا زتفلالي ترير زخونه قانقوا ابلعلي تاريخاو غزاتنا ايرترا كومون اتزغبرو زلو كليم كمز فلطتاوي تاريخاوي سينماغوتاوي يزمسل سلازي كنسمعينا مجمريا نفس وكف نطب دما ابت زغبا ملسنا هبنا يخن كيدينا እዚ ድማ ነፍስ ወከፍ መንሰይ ኣብ ዝሓለፈ ኣነ ተገዲሰ ይርየ ነበርኩን ሓቅን ሓሶትን ብሓደ ከይድን እዩ ኣብ ከምኡ ስለ ዘይነበርኩ ሕጂ ክሪኦ ከለኹ ግን ብጣዕሚ ዝገርመኒ ዘሎ እቲ ዝገበሮ ዕንወት ድማ ኣብ መንሰያትና ዝከሓደ ኣይኮነን ስለዚ ኣብዚ ቪድዮ ሓደ ብሓደ እናራና ከይድና ክልተ ቪድዮ ወይ ሰለስተ ቪድዮ የክሪ ላይክ ግበሩሉ እቲ ዝብሎ ዘሎ ቀይሕ ባሕሪ ናትና እዩ ህዝብና ድማ መይትሉን ተሰዊሉን ደም ኣፍሲስሉን እዩ ዝብል ዘሎ እንታይ ማለት እዩ ሓቢርና ንራዮ كنجمرينا بزا حنت فيديو كنجمرينا مجمريا منتان نساء كتبرها لنا وناني بحري كتكون تجاي كم إياد خيل كم إياد حقن في هاي خمس فقرة لازم كنرينا بدنبي كالعلاء قبلنا كنكلينا مالك زي لنا في ملء مغيرة خون زخيل أكل سنة زغنا نبي تراهن كيد كلنا ندوم أو سواز فريو أراويت أفتاز فريلا ويمعصاو ويجبوهم بمهاب مستستساقي زغنكا زي تقبره ورقي كنفعينا نبزلنا تاي مالتي حزب لنا حزب زي ما حضر له صقام سخون كرينا ستيب باي ستيب كمينا كنكود زبل لنا يوعلو رستات لو بسماياتاتون كل وصينا جن زي كنبل كلنا ناي ولق ريتاينا نبزلنا كميدا وانت تحيز ولا جن منجست تግራይ كسرحلو عيان هتخو غبرو وانت سرحينا نفس وقت تግራይ سرحلو وانت سرحينا حجي أكل عيان تهلو جن أكل عيان منجست تግራይ كونون كنسرحينا خم تقالو بينتنا سلازين وصلنا نحنا بحاجم دليتين كوين غير منجستون بمسح وصلنا خن دفين سكاب حجي منجستي بوقع ولا بول قولي ولا بس حتى قالوا نيوان جن بس حتى قالوا خلوه منجست خلوه هنسعرين إزيله نحنا خنتعينا نبل قدمنا نبل زلنا نبزول جن تغير لا تمغيروا الرئيسي إلى يعني مجمريا تي نسب معرة الزبكة معكني خاك تخبرون كتحسرون زلكا سلازي هذا سب أبيرترا نحنا نسعوا ندقفون أي ندقفون نفتوى دا نفتون نحنا زملكات حتيو سلازي سعوا دما نتهاجر سب نسعوا بمخادي كونن هاجراوي قبو ويكا تعليم مقبارو ويكا نتهاجر دلونتو ببقلازو أي كونن سعقب نايساوا من البات منسي اتي بسنكي هجوكا بقلت ونكن زاربلو بسنكي تتسعبو إثيوبيا مرحنات ناي ويانا بزنبرو للسلطان مس أمريكا مس كال مشاركتان كوينو نتدوب نخي حنصص حنجيدو زنبره ننوي حوان السون ود السون يونتي كابساوا زوت تعليم زوت نابرو نخي ملس جبر حدا رسي كل نسبسهم كبلي لهون بخال منقطاتهم كله خلي مجمريا جن التيب زعبا كونتات ناتكا كم زيلو زاربا كاسب كم عينت مسكراك كم زغل يدغمت واي مثلا سلامتاين كم بلو مسيلكم لك نزز بلوزلو كابتناتهم بسلست 4 عصفي زغدده نحزبهم نتاريخهم ناكايدا نحزبهم زقنا عصبو زصرفو نايكم بروفيشنالز ايرتراويان سلازلو نعاتاتهم سلازرايو نساتهم دما سلادشادنومي حدا دما كالاي دما نايزيوم كلتا زربات راي كونن دارغا بزحات إليتس أبز حلفة 4 عام ترينا دارغا كل مهور كل خنبلايت كنا بزحات مهورات ناي بوليتيكادو ناي كتابادو ناي جلودو بوليتيكينيا تادو حدا بحد انت فتشكه بزعبا إيرترا نزز مساسل نزز تنبه زربا تجاريبهم يم إذا خانتاي مالتيو بروباغندا تحت تسرحوه نتسب نخلى مامدوه نهزبهم كلا مامدو
نتي أبدأ جزء لزبي إرترا دما جلس بدما نتزبلو زلو ساينساون تاريخاون سلز مسلم نخامنلو كأمنلو جميرو ترى يكونس نعوز جزء أكلنا حبرت سبناون أي تسانن شوف هجي اتزرباناتو نابتي مقوت ناتو كاتيو زبلوس أنا نحركان ويكا I think نت نمكو نصاب كابتنايتي ميديا نا إرترا زي بفلا يبدأ لا يفتح زلو ميديا كل تشانلاتنا يوتيوب تاريخايتو عبيت شانلات زبالو نزل زبلوس زنبرة نعوز مثل ويكا وزبرتع وعنقوا زتقوم منبر نخمزيوم زبلو سبات بتخكل كملسو أعم زلوهم ويكا ديليت أعمقوا اللومي ديليتن دلوناتن زلوهم قد أي مثلا نغط الهج انتايكم كوينو بحري إرترا زبل سيامته هاي ولا ما عزيز بحري إرترا سيامته هاي بار أمحاول بحرنا ولا شواويان مالتي بحرنا أبي إرترا تأخذ يوزل لخاب قدام زمسة ودتا مريت زي شو معيزو بحري إرترا ولا بحري إرترا يكون مدري بحري أمحارو إرترا بحرنا بمبالوم صلولات مخانو ويكا سسعة مخانو نايكالو كقوامتو نتاناتهم عبد كسون خمس غلو مليسنا لو من افتزنا برو لعنات ليست مليسا نيري لك عسخادما كاباتهم زي سنف تدي بزحي نسخاتكم كاب تدقاقامي نتوما بتعدزولو كاب قوانازمتي كاب دقزمتي تدفرت ناي قوانقوم كاب منتاي زمتي ايردانن يعني مخنياتو ولا بيرترا شركنات كتقام تخين كونكو نسب نقربيتكا نتقاخا زلو زبي بفرلاي مبواننت نايت بحري نزلوو اخبير كان افتيخان مسو دبلوماسياو قانقا بمتقامبر بدعن تعبيتن مفررهن بزحوسو كهونا يكلني حركه اجين اذا كنتات زي من الباتابتي قد معامت كنتات نيرترا زغوبت مسلم زنبره كوين يسمعني اتجيغا ناتوم دما بيزالو مخنياتو ابتس عن شمنتن حساب كلته شعو يحيلو نيرو شعو نيرو ماصوار شعو نيرو كل تزكال زنبره شعو خمانه يتخالد نعسب بخل عمها فتينكا مسلاتا بيكا حج كما يجي رخصه تخيل بسلاماو منقدي تهزبي نكلتي وجن تفاغيرو تخبابيرو كسرحن كنقدن كم زغل كل تزبز فالطيب ازز تقامولو زلو طب إليت كبالو خلو مهورات أكلت نايت حبرت سبيهم سلازي كابتوم هزبن لا على حدا غنياتات توم مهورات يوم زبحال وتوم مهورات كم زيبلون تلو تراسب لليوم كم كحسبي خات صبح مغنياتو توم مهورات سلازي مهرو نغاتل ذاتس واي دما قبر مالس كنبون احنا دما من ساعتنا نزبنا زاكل ديفنس وي كم كل خالق نقبر وعندما بحر نقاشي بحر نقاشي زيمتي نكلتي ون بحر نقاش أدلس زود بايلو من بزدرفلو نتهزبنا زي سمي أرتيس نفسي هر نتايلو لما أنا ونا حمتي نشتي أنا بحر نقاش أدلس زي ودا باند هري لما هو بحر نقاش نير بحر نقاش سمنا يرتراف قال كفالنا تاريخ نيرو أدلس كان يرتراي سلازي تخكل زي ما معلو أبينا كفالي مستقراي زتحاز زي قداي زي نغتل مالتي اللامي زي شو ما زهبا بحر نقاش أدلس زودبا اللامي زي شو ما زهبا إلو نزي هزبي زورلو بحر نقاش زي ملي سيلو كاب زي يكون أنت زي ما بس المربع عمت المربع 5 عمت كل 5 عمت استبهلت أو زي رتبقي سيكون سلازي بحر نقاش إيه مدرب بحري ندرن بحرن نايتو وزنبر هزبي أبي إذا بتقرأي زلن أبي أبتع زلن ما سأقول لي تقولي First of all بحرن مدرن نايمن نايتي أبتقو زلو وي أبو زلو سلامنتاي تقعد يمكن أبتقرأي تخدو مغنياتو أتليس نحن اتناي تاريخ ناي كل تشح تاريخ أوي ما قطكمني مغنياتو من أبي قمت نيرو نسخان بعلقة دينا مقباري ليكا أنا نبعلي دينا مقباري لين مغنياتو قد ما كل تشح زنبري ولا حزب بزنير تبلكا نسخة بتغكل حزب كاو توكيل كاريغا ناي دينا مرمرات قبرا لكا شوف نسنك دفمو سحلف 100 عمت زباز حاجرات أفريقيا ناي عالم نقدفو إيفن أوروبا زباز حاجرات ناي أفريقيا إز حجز اللون كارتا جزء كارتا دحرنا برلين سممع ناي أوروباويان سكرامبل أوف أفريقيا زبها تحريز ما تسيب سلازي زحلف 100 عام بوحدو وز حجز اللو إيرترا نا إيرترايو سلازي اتتزاربو زلهم مليس عنوات زمن تدامبر فقر سنيتن بحادة زسرعن زنبرن آيكونن يطني وعلى حنا صغير حنا تمسح زبل عند بيت يلن أو زبل انتقولنا جن حسب موسي إيه بحر توهيلو بحر إيرترا توهيلو ناي جزءات سرحت مسموسو نسون كنا ياخذنا فتينا نزي زي يقولوا خناتات جن في الترلو نزي بحر زي بحر نجاش كينجدم مقسم نزي إيرترا زل الحزبين بتجاي زل الحزبين ترني في بحر سب وحسنته زعلوا ولو بحري هفتو
مصايو زصبق البحري مسمول افريقيا كمون عرب هاجرات مس انديان زرخول زنبل البحري لذي ميزان طلعت እንደحلو ካልኣይ ድማ ኣነ ግርም ዝብለና ኣብዚያ ጉዳይ እዚያ ኩላትኩም ኣስተውዒልኩም ልትህልው ኢኹም እዚኦም ናይ ትግራይ ኤሊት እቲ ባሕሪ ናይ ኤርትራ ንዓታቶም ትግራይ ምስ ኤርትራ ጥራይ ዝጥቀምሉ ከም ዝነበሩ እዮም ዝዛረቡ ዘለው እቶም ኦሮሞ ከበይን ባሕሪ ይግልገሉ ነይሮም እቶም ኣምሓሩ ከበይን ባሕሪ ይግልገሉ ነይሮም እቶም ካልኦት ህዝቢ ኸ ናይ ባሕሪ እዮም ዝጥቀሙ ነይሮም ኣፍ ደገ ባሕሪ ንትግራይ ጥራይ ዝምልከት ነይሩ ማለት ድዩ እቶም ኣምሓራ ይጥቀሙ ነይሮም ማለት ድዩ ስለዚ እቲ ኩነታት ንዓኻ ንስኻ ክትዛረብ ከለካ እቶም ጎረባብትኻ እውን ከማኻ ክዛረቡ ኣይገርመናን እዩ ተቐደም ሰብ እንታይ ይጥቀም ነይሩ ኩሉ ሰብ ዝርድኦ ነገር እዩ ጥልያን መፅዩ ከብለልኩም ከሎ ግን ኢንፋክት ሓደ ካብቲ ታሪክ ናይ ጥልያን ኣብዚ ናይ ዓድዋ ድልድል ገለ ኢሎም ከብዕሉ ከለዉ ዝዛረብዎ ነገር እንተሎ እንታይ ኣሎ መስለኩም ንኤርትራውያን ኣብኡ ምስ ጥልያን ምስ መፁ ኣቢልናዮም ይብሉ ኤርትራውያን ምስ ጥልያን ኮይኖም መፅዮም ኣብቲ ውግእ ነቶም ጥልያናውያን ምሩኻት ሰዲዶሞም ይበሃል ኣርዶም ንተጋግየን ተለኹም ነቶም ኤርትራውያን ግን እግሮምን ኢዶምን ድዮም ገለ ቆሪፆም ሰዲዶሞም ይበሃል ስለምንታይ ነቶም ኤርትራውያን ፈልዮም ኢዶምን እግሮም ቆሪፆሞም ምክንያቱ እቲ ሒዝዎም ዝመፀ ንዖም ደፊኡ ዝመፀ ጥልያን ነይሩ ኤርትራውያን ኣይኮኑን ጥልያን ንግዝኣቱ ንምስፍሕፋሕ እዩ ንኤርትራውያን ኣሳክር ገይሩ بحيل أزجديدي وزدم نيرمبر إيرترا نجوس ناتهم حزام يكونوا متيمم سلازي سلامنتاي ناتهم عندي جزعتي بنات أسديدهم ناتهم إيرتراوين قريصهم أسن كيلو مليسهم زي نبعلو أخول مرة جاجتيو نتلياناوين ده كانت تسألوا زلهم نيرتراوين مخانة تسأل زي نبرشوا أبوهم ملا ساين دلنينا زي كفالنا تاريخ جن كتقص وايت دليون يخم واي مخنياتو نتحمق تكبرش عزنا بره سلازل تبار حاوهم نيرون دزخون تزبي اتكم زحجة تبلو دلهم حاوهم شعون كم حوهم كم هاجرهم جيرهم دزفلتون نيرهم نتير تراوي زيادة خباخيبهم نعكف بالعد خايو عسكرنا يوروب ايو جديدهم تيكام بلوه جنكم يجبرون نتمير تراي بفلوي قفعي عبد حملهم يزبل التاريخ يجانت لنا الروماني زياجن تمزانتا زلا قدايا أبزيا نتليان سرنا يلهم عندرو خلو نير تراوين زجبروا تاريخ جن كل سبق فلتون كاستوعلون زجبا كويني سمعني كنقتلنا ناب تاريخ كملا سايدلني بات نتزنبره مذكارون مبالون أقداس لزخوني أب تاريخ تمليسهم كمهورس لزفتم زلو ون نفوس مذكار كله اللي نبرة بحري نتاي بحري إرتاتو هل تسوي زلو بحري إرتاتو هل تسوي ون نزيد شكل ناخذ ندرون يحجزنا بحرو قلنا وعلى أنطلو بحرو قلنا ما بساونتي أديتات أبوتات سلزي شوفوا بقفع سلزي حردو ثم أساس كفوق غيره نزي قبل ما تسخن هبقلنا نزي بزايدة قمة الكعو بحرنا ونا تطب من ملاسي حجي أفنا ملء بنا بحرنا إننا هم قالت كم شواوية exactly شواوية بحرنا ولن نحن اليوم فقاو سبوا الناس بحرزي بحرنا خنول جرام تسكت فيه لنا تاريخاوي حقاوي مثل علنا التاريخاوي نحكينا مخنياتو التاريخاوي نحكينا تاريخاوي مثل لنا كسب كل أي ملي لك نسأل عن بعده عن حلف الشيطة زهز بزي أفتمر يتزلل سجى طب سأل أي حويري قال خلا كابو في حويري تكمل لا إيموسي أنت تسيمي إيموسي أنت مسحف يا زلاتو أنت فيدال يا زلاتو أو كوفة تسحفني أو أقسمون أدلسن زلوا أبي كائن زن البامبر فلان خاين الباب تاريخه مرتع لنا زي أبقوا حتى زي هلو أو بوتاتنا أو مسحفتنا بقل إيزن جن بقل زي كمني سندي زي تاريخاوي مسل لنا سلزي نبعلم قريناون شنتنا كثيرنا خنقال سلم قلنا زي مزخون جين نبعلو أو نتاسل زلوا زي مدرخين عايزين نقول زلنا نمتى ياهم زول زلهم هذا تهزبي أو تاريخه تماجابن حسب نزنب بزنبر تهزبي أو تاريخ متأكد ما يقرب أواني تفلي لي نالنا إيتا نزب حريم أقرب أوان شم كيرو صلاتي نربحهم وعلمهم جن دحرب بحقوتاتنا بشوم إيرترا نزب حريزي منزب بهال نقصي تخلقي له بشوم إيرترا ولا بتاريخس أجناي نقصي نزب حريزي قال لي سل كاب ورا بعده ويان تخلقي له حدث ناي تاريخ سبلا إيرترا ويان تقول كله أب إيرترا زلوا هزبي مالتي يقول أب إيرترا زلوا هزبي توم أكل نايتهم أبوتاتنا نجاوسيم نزب حريزي قال خلوا زنبور بشوم تستقام وشوم إيرترا زبلنا حصل تاريخ بين أجناي نقصي نيرترا والنتي له نزب حريزي تخلقي له بقلواتو شتوم بقلواتو بثلاث عام زرعنا يو ولا بقال سيناي شعبية زرعنا يو أو تاريخنا هنا بشوم إيرترا حنت سرينجات دم وي حنتي لتر دم نزب حريزي زخفل الأكل يد أبو حقوتاتنا نايتي أبي إيرترا زلوا فينك أحمد سنجنا زخونة أبت قرايم زلوا
እንታይ ዝኸፈሉ ለኹም ዝመፁ ኣሽሓት ዓመታት ብዙሕ እንዲኻ ክትምልሰሉ ትኽእል እቲ ዘረባናቱ ኮምፕሊትሊ እዩ ጌጋ እቲ ባሕሪ እቶም ዝቕመጡሉ ዝነበሩ ቀዳሞት ተጠቀምቱን ተጎዳእቱን ንሶም እዮም ነይሮም ስለዚ ኣብቲ ገማግም ባሕሪ ዝነበረ ብዓቕሙ ንኽከላኸል ዝኽእል ይከላኸል ነይሩ ምናልባስ ንጉስ ዓብ ዝተሸመ ክኸውን ኣይክእልን እዩ ዝሓለፈ 5 ዓመት ተሪና ሓያላት ሃገራት ከም በዓል ቱርኪ ከም በዓል ግብፂ ካልኦት ሓያላት ኣብቲ ገማግም ባሕሪ ስለ ዝመፁ ዝነበሩ ምስኦም ኣትኪሉ ክዋጋዕ ዝኽእል ሓይሊ ነበረ ናብ ኤርትራ ምናልባት ስለዚ ዝጥቀስ ንጉስ ከይህሉ ይኽእል እዩ በቲ ኮይኑ በቲ ግን እቲ ንብሎ ዘለና እዚ መሬት እዚ ባሕሪ እዚ ነቶም ኣብቲ ኣውጥቁ ዘለዉ ህዝቢ ናቶም እዩ ኣብ ዝሓለፈ ዓመታት ግን ኤርትራዊ ልዕሊ ማንም ዋጋ ከፊሉሉ እዩ ገለ ካብቲ ዋጋ ከም ዝኸፈልሉ እቶም ዋጋ ዝኸፈልሉ ክዝይምሉ ከለዉ ክትሰምዕ ምናልባት ክትሰምዑ ከም ካልኦት እውን قطان قبيس قالت وقطان قبيس قالت أسئليني بمان كفو ودام حير وكفو على الحالين قطان قبيس قالت وقطان قبيس قالت أسئليني بمان كفو ودام حير وكفو على الحالين ስለዚ ትዝብሎ ዘሎ መን ተዋጊሉ መን ተዳኺምሉ መን ተጨፋጭፍሉ ዝብል ዘሎ ኣብዚ ሓለፈ 30 ዓመት ወይ ከዓ ኣብቲ ናይ 30 ዓመት ቃልሲ ህዝቢ ኤርትራ ገጅፍ ዋጋ ይከፊሉሉ ነቲ ቦታቲ ነቲ ባሕሪ ትብሎ ዘለኻ እቶም ኣምሓሩ ደርጊ ማለት እዩ መንግስቲ ኢትዮጵያ ንኤርትራ ነቲ ባሕሪ ንኤርትራ ክገድፍ መደብ ኣይነበሮን ልክዕ ከምዚ ካብ ባሕሪ ዝወፅእ ዓሳ ከምኡ እናተሰምዑ ይኸይዱ ብሓይሊ ብብርቱዕ ቃልሲ ብዙሕ ደም ምፍሳስ ብዙሕ ታሪክ ዝተሰርሓሉ ባሕሪ እዩ ደም ቅንጣብ ስሪንጋ ደም እውን ኣፍሲሶምሉ ኣየፍሰሱሉን ክብል ከሎ ናይ ብሓቂ ዝሕዝን እቲ ናቶም ደረጃ ናይ ድፍረት እዚ ድማ ብርግፅ ካበይ መፅኡ እንተኢልካ ናይ ካታብ ኤርትራ ጥራይ ዘይኮነስ ኤርትራውያን ደቂ ሃገር ንጉዳይ ናቶም ንታሪክ ናቶም ንህዝቢ ናቶም ዝንዕቁን ዝክዕቡን ስለ ዝሰምዑ ከምኣቶም ኮይና ዘይንገብር ካብ ምባል ፅኒሕ ኢሉ እውን ከምኡ ክብል እዩ ኣብ ኤርትራ እትሱ ዝብሎ ዘሎ እቲ ኩሉ ታሪክ ዝገብር ዘሎ ገለ ኩሉ ግዜ ክዛረቡ ከለዉ እንታይ መቒሎም ንኤርትራ እዮም ክጥቀሙ ዝኽእሉ እታ መቓቓል ፖለቲካ ናቶም ግን ንኢትዮጵያ እቲ ዝዓበየ ፀገም እቲ ህወሓት ዝመርሖ ዲሞክራሲ ናይ ኢትዮጵያ ወይ ሓውሲ ዲሞክራሲ ዝበሎ እቲ ሓደ ካብቲ ዝዓበየ ፀገም ናቱ እንታይ ነይሩ ብሄራዊ ዲሞክራሲ ብምዃኑ እዚ ድማ እቲ ህዝቢ ከም ሃገር ዘይኮነ ከምታ ክልሉ ክሓስብ ስለ ዝጀመረ ኦሮሞ ብዙሓት እዮም ኣምሓሩ ብዙሓት እዮም ካልኦት ህዝብታት ብዙሓት እዮም ስለዚ ተጋሩ ካብቲ ስልጣን ምስ ወፁ ህወሓት ካብቲ ስልጣን ምስ ሳለየ እንታይ ኮይኖም ኣብ ጫፍ ተቐርቂሮም ናብታ ዝነበርዋ ስልጣን ክምለሱ እውን ኣይክእሉን እዮም ክምለሱ ኣይክእሉን እዮም ኢትዮጵያ ሕጂ ፈቲኖም እዮም ተኻላይ ትዕድል እውን ኩሉ ዝሓይሎም ገይሮም ክሳብ ደብረ ብርሃን በፂሖም እዮም ኣይተኻለን ድሕሪ ሕጂ ተጋሩ ንኢትዮጵያ ክምለሱ ኣይክእሉን እዮም ታትስ ዋይ እዚ ፊሎዞፊ እዚ ልክዕ ካብ 2018 ቅድሚኡ እውን ይሰርሕሉ ነይሮም እዮም ቅድሚኡ ብዙሕ ይስራሓሉ ነይሩ እዚ ደንበ ተቃዋሞ ዝበሃል ኣብ ውሽጡ ብዙሕ ቫይረስ ይእትዮም ልዮም ቀስ ብቐስ ባዕሎም ዝተዛረብዎ ከም ፃልኩም እየ ቪድዮ መሊኢሎ እዚ ማለት ከምዚ ሓድሽ ምፍጣር የድልየካን እዩ ዝተባሃለ ዝተገብረ ኣሎ ኣብ ካልእ ግዜ ከም ፃልኩም እየ ድልየት ከለኩም ሓብሩኒ ነዚ ቻነል ካሓግዙ ብሓፈሻ ግን እቲ ፖሊሲ ናቶም ካብ 2010 ኦልሞስት ማለት እዩ ድሕሪ መለስ ምማቱ ድማ ብፍሉይ እቲ ጉዳይ ናይ ትግራይ ኣብ ኣዲስ ኣበባ ናብ ኢትዮጵያ ክቕፅሉ ከም ዘይክእሉ ይርድኦም ነይሩ ፀገም ግን ኤግዚት ስትራቴጂ ናቶም ቀልጢፎም ከሳለጡ ይከኣሉ ሓደ ካብኡ ድማ ኤርትራ ብናቶም ካልኩሌሽንስ ብዙሓት ክኢላታት ናይ ፖለቲካ ናቶም ከም ዝተዛረብዎ እውን ኣብ ካልእ ቪድዮ ከም ፃልኩም እየ እንታይ ዝብሉ ነይሮም እቲ ህዝቢ ክወፅእ እቲ ስትራቴጂ ናቶም ኣብ ኤርትራ ዝነበረ ነቲ ሃገር ጭቢጥካ ብኩሉ ብቁጠባን ብዲፕሎማሲን ኣይዞሌት ጌርካ እቲ መንእሰይ ኩሉ ክበርር እዩ እቲ መንእሰይ ኩሉ ምስ በረረ ድማ ሃገር ጥራሓ ክተርፍ እያ እቲ ብደገ ዘሎ ተቃዋሚ ሓይሊ ክህልዎ የብሉን ተመሊሱ ቃልሲ ከይፈጥር እሞ ካልእ ቃልሲ ገይሩ ነቲ ኣብ ኤርትራ ዘሎ መንግስቲ ከያልዮ እንታይ ዳ እቲ ብኤርትራ ዘሎ ምስ ማህመነ በዓልናቲና ነቲ ሃገር ሒዝና እዚ ዓባይ ትግራይ ዝብልዎ ዘሎ ካርታ ብኸምኡ ንክሳለጥ ነዊሕ ተሰሪሑሉ እዩ ሓደ ሰብ ኣብ ዝሓበረኒ ምናልባት ኣብኡ ዝነበርኩም ኣነ ብኢትዮጵያ ስለዘይኣተኹ ኣይፈልጦን እየ ሓደ ሰብ ግን ፅሒፍ እንታይ ኢሉኒ ቀደም ንኢትዮጵያ ክንሰግር ከለና ኢሉኒ ኣብ ነፍሲ ወከፋፍታ ዶብ ስግር ክንብል ከለና መንነት ናይ ኤርትራ ወሲዶም የጥፍዎ ዝበዝሐ ሰብ ብኢትዮጵያ ዝመፀ
مننت نيرترا ناتو توسيدو تمنطيلو يبل so you know this قال دما ابقل كفال نايزي سلام مسكوني ኤርትራውያን መንነት አው ኩሃቡ ይከአል ነይሩ ገለ ዝብሉ ወሬ ወን ሰሚያ ነይረ ነዚ ተፈልጦ ተለኹም ቬሪፋይ ግበሩልና እዚ እንታይ ማለት እዩ ነቲ ናይ ኤርትራ አይደንቲቲ ንምድምሳስ ዝግበር ዝነበረ ዝተፈላለዩ ሓበሬታታት ኣሎ ሓደ ሓያለ ድምፅታት ናብቲ ሽዑ ዝነበረ ኮንፈረንሳትን ወዓላታትን ናይ ህወሓት ዝሳተፉ ዝነበሩ ኤርትራውያን ዘውፅኡ ሓበሬታታት ኣሎ ብዝቐረባ ግዜ ምናልባት ሪያ ከም ጻልኩም ያብ ገለ ግን ሰሚያ ኣለኹ 100% ሹር ክሳብ ዝኸውን ግን ናብዚ ከቕርቦ ስለ ዘይደለኹ እዩ so እቲ ዝግበር ዘሎ እቲ ዝረብ ዘሎ ኩሉ ዝተፈተነ ነይሩ ግን it didn't work ምክንያቱ ስለምንታይ ዝተርሐን ህዝቢ ኤርትራ ነታ ወላ ብኩሉ ሕንፍሽፍሽ እንተሎ ነታ ሃገር ዝኸፈሎ ዋጋ ኣይረስዖን ኣሎ maybe ድሕሪ 100 ዓመት ካልእ ኣርስቲ ክኸውን ይኽእል እዩ right now ግን ኣብዚ እዋን እዚ ወላ ብርቱዕ ተቃዋሚ እንተለካ ዝበዝሕ ህዝቢ ኤርትራ ኣብ ኤርትራ ዝተኸፈለ ዋጋ ኣይረስዖን ኣቡ ሓው ኣኩ ሓቡ ኣሙ ሓትኑ እዮም ይተምሉ ድሕሪኡ ድማ መብዛሕትኡ እቲ መንእሰይ ኣብቲ ዝነበረ ናይ 2000 ዝነበረ ውግእ ድማ ተሳቲፉ ወይ ብቐረባ ዝዝክሮ ሓቂ እዩ ምናልባት ንኢትዮጵያ ካብ ብዙሕ ሃገራት ዝመፀ ህዝቢ ስለ ዝኾነ እቲ ውግእ ከይርድኦም ይኽእል እዩ ኤርትራውያን ግን እቲ ስምብራት ናይቲ ውግእን ዕግርግርን ፅቡቅ ገይሩ ዝበፅሐት ህዝቢ ምክንያቱ ውሑድ ህዝቢ ስለ ዝኾነ እቲ ዘጋጥም ፀገም ቀልጢፉ ንነፍሲ ወከፍ ስድራ ንነፍሲ ወከፍ መንእሰይ ስለ ዝትንክፎ እቲ ቃንዛ እዚ ትዛረብዎ ዘለኹም ንዓኻትኩም ተራ ዘረባ ክመስለኩም ይኽእል እዩ ኤርትራውያን ግን ኣዝዩ ዘቕሕር እቲ ክፍጠር ዝግብኦ ወይ ክስራሓሉ ዝግብኦ ዝምድና የኣይ ሰላም ፈጠርቱ ኮይንኩም እዮም ካ ትዛረቡ እቲ ክግበር ዝግብኦ ንሰላምን ንገለን በዚ ቃላት ናትኩም መሊስኩም ነቲ ሰብ ኣብ ቅርሕንቲ ኣብ ባእሲ ኣብ ምትፍናን ንኽነብር እምበር ብሓባር ተኸባቢሩ ከም ዝነብር ዝገብር ኣይኮነን ዝኳንኳ ተስዋይ ድማ ክምልሰሉ ዝግደድ ዘሎ ዃነ እውን ስለዚ እቲ ሓንቲ ክርዳኣኩም ናይ ኤርትራ ህዝቢ እኳ ኣይትፈልጥዎን እንዲኹም በቲ ዘረባኹም ወይ ኣይትፈልጥዎን ኢኹም ኣይትፈልጥዎን እዮም ክብለኩም ኣይደልኒ ውራይልኩም ተበላሽኹም ዘለኹም ግን ይርዳእኒ ኣብ ኤርትራ 9 ብሄራት እዩ ዘሎ ከምቲ ንስኹም እቲ ሓደ ክፋል ወሲድኩም ጥቃኹም ስለ ዝኾነ ንዑ ተፀባብቑ ዘለኹም ኣብ ደቡብ ናይ ኤርትራ ምስ ሱዳን ርክብ ኣለዎ ካብ ቃሮራ ጀሚሩ ክሳብ ኦም ሓጀር ዓብይ ዶብ እቲ ህዝቢ ድማ ምስ ናይ ሱዳን ህዝቢ ሃይማኖቱ ሓደ ቋንቋው ባህሉ ሓደ ቋንቋውን ተመሳሳልነት ዘለዎ ህዝቢ እዩ እዚ ህዝቢ እዚ ሓደ ሃገርና ኢሉ ቃልሳ ይጀምረን ኣሎ ወይ እቲ ብሱዳን ዘሎ ሓደ ህዝብና ዝብል የለን ክሳብ ሕጂ እንተኢሉ እውን ዝቕበላ ኣካል የለን ካልእ እቲ ደቡባዊ ቀይ ባህር ናይ ኤርትራ ተሪኻ ዓፋር እዮም ዝቕመጡ እዞም ዓፋር እዚኣቶም ኣብ ኢትዮጵያ ዓፋር ዝበሃሉ ኣለዉ እዚኣቶም ከምቲ ናትኩም ሎጂክ ተጠቂሞም እቲ ባሕሪ ጥቁሶም እዮም ዝቕመጡ ዘለዉ እቲ ባሕሪ ጥቁሶም እዮም ዝቕመጡ ዘለዉ እሳቶም ግን ከም ዝብል ኣርጊመንት ወይ ከዓ ስነ መጎት ወይ ከዓ ፖለቲካዊ ኣጀንዳ ከሳልጡ ኣይሰማዕናዮም ስለዚ you better respect yourself ነቶም ካልኦት ጎረባብትኩም ድማ ክብሪ እንተሂብኩም ፅቡቅ ዝኾነ ክብሪ ዘለዎ ሂወት ክህልዎ ይኽእል እቲ ሕብረተሰብ እንተዘየለ ዘይተደልየ ፀሊ እዩ ዝፍጠር ዘሎ ታሪክ ሰኒድ ንሰብ ታሪክ ምውቃስ ይከኣል ታሪክ ኣይምዕርግ ኩሉ እዮም ተሰኒድ ኣጣሚሞም ፅሒፎሞ ምናልባት ላብረሪ ናይ ኤርትራ ቃፂሎም ክኾኑ ይኽእሉ እዮም ነቲ ታሪክ ከጥፉ ከም ታሪካውያን ፀላእቲ እውን ዋላ ይስረቕዎ መፅሓፍ ከምቲ ዓንተ ወይ ዝበልካዮ ኣብ ከውሒ ዝተሰነደ ሰነድ እኒሄ እኮ ክንድኡ ዝኣክል ምርሓቅ እውን ኣይከድዩ ኣብ ትግራይ ከውሒ ኣብ በዓል መጠራ ኩሉ ኣብ ኣዴልስ እውን ኣብ ከውሒ ኣለዩ ዋላ እታ ምድረ ገዓዝያን ካብ ከውሒ እውን ከም ዳንኤል ክብረት እንትቐበርዎ ምዕራባውያን ኣውሮፓውያን ሰሪቆም ወሲዶም ኣብ ናይ ጀርመን ላብረሪ መፅሓፍቲ ከርክብዎ ዘይኹን ታሪክ ይምሕር ታሪካዊ ሕቂ መሰለ ኣለና ክንብል ከለና ኣብ ዓለም እውን ተሰኒዱ ዝተቐመጠ እዩ ብኢንዲፐንደንት ተፃሒፉ ብካልኦት እውን ተፃሒፉ ንሕና እውን ንዓና ክምቅረና ኢልና ኮና ፅሒፍና ብካልኦት እውን ተፃሒፉ ግን ከውሕታት ትግራይ ግን እንታይ እዩ ከዝብል እቲ ታሪክ ሕራይ ተሰኒዱስ ኣሎ ትብል ኣለኹም ነዚኦም ሕጂ ኣብ ትግራይ ክልል ትግራይ ዘለኹም እቲ ባሕሪ ናትኩም እዩ ነይሩ ዲ ዝብል እቲ ታሪክ ዩቤራ ክዛረቡ ከለዉ እውን ምሁራት ኢና ንብሉ ግን እቲ ኤቪደንስ ተዘቕርቦ ኣሎ ኩሎም እዮም ኣሎ ዝብሉ ግን ዘቕርብ ግን ኣይትርኒኻ ኣብ ዝሓለፈ ከም ዝረኣናዮ ግን ክሳብ ዝኾነ ይኹን ሂስቶሪካል ኣካውንት ወይ ታሪካዊ እዚ ሕጂ ትግራይ ዝበሃል ዘሎ ናይ ኤርትራ ናቱ ከም ዝነበረት ወይ ኤርትራ ምስ ሓደ ከም ዝነበረት ዝገልፅ ታሪክ ክሳብ ሕጂ ኣይረኣናን ኣለና ተለኩም ኣቕርቡ we are open to see ታሪክ እውን ሰኒዶሞ ይርከቡ ስለዚ ሕጋዊ መሰለለቲ ታሪካዊ መሰለ ኣለና ክንብል ከለና እቲ ኩሉ ታሪክ ኣብ ግምት ብምእታው እቲ ስኑድ መርትዖታት ብምቕራብ ነዚ ታሪክ እዚ ሒዝካ ምስ መን ኢኻ ትላዘብ ስግደፍ ኣይኮንካ ህግደፍ ብልሕን ኣፈሙ ዝንሒዙ እንታይ ይገብር ከም ዘሎ ርኢና ኢና ንመን እንታይ ከም ዝገበረ እውን ፈሊጥና ብኤርትራ ስለዚ ናፍቲ እዚ ህግደፍ ንሱ ዝመርሖ ሓይልን ሓንቲ ስሪንጋ ደመ ይከፈለላን ኢለ ብሽም ኤርትራ ነዚ ባሕሪ ዘይምክልካ ብግልዋጥ ግን ኣብ ትግራይ ዚንክር ዝፈልጡ ንድሕር ኮይኖም ዓብዪ ዕትሮ ማለት እዩ ብኡ ዝኣክል ደማተ ብሕድሕድ ቁሸት ሰትዩልን ኣፍሲሱልን እንታይ ገይሩ
أعرابيان معرب تي عرباويان زوم معرب زوم عرب هجرات سلعت تجري زخونو تاريخ تجري زخونو أكاري تبحري تبوردر تدوب دم تجارو حد كشت بزينكر أفسيسو نتبحر المحلاو جن سرينجا كفون نحب حقوقاتنا بقيت أبو أندرجي شبابيان إرترا مريت عم بالنسبة يدلنا نقول سلزنا ورو أفتاد من ساون أبوتاتنا لو أديتاتنا لو أفتاد نحبابنا درجون حبيبنا نفسنا بينهم نبحري نزي إرترا لهم سووا زلوا بحري بحر نجاش سرينجا دم يفسسلان كل كله بمرتع أبزانا كراوان درجين متفاون حبيبنا أنا تندم سيسنين شبابيان زدفعنا يوم كابسلتان جيم أصفت ورثانيها تقدروا يتم مثلا بحر كاريوم جيم شبابيان بينهم سرينجا دم زي خفول الله بحري أجان دم الحد بشت أسيسموني سجنا له إرترا دحام اتكالي سي بزو عنديهم كتبلو سولو تداليو جن قال كابت حجي ناي اشحات عمتات مخاد هيليوني انت يبلالو حجسو مسامحارو خوينوم مصيوم نتغارو هريموم يبلالو نتوجز دغف اكال كل خلي انا نبعلي وجز بحال زدغف اكال يكونكون جن مسامحارو خوينوم مصيوم هريمومنا كتبل كلغا قرب اسرع عمت قدميت انت تخين يركا تغارو مس امحارو مسورومون كين كادا يكون كان سلسته عبيت ورارات غيركا أشحاد دم زفسسكا دوس تمي مورناتكم نتناتكم زدلت رايو زك أنا عبر مسام حارو خينكم قدام بحر خينا تقالي سنة بتسأنكا good yes أب تاريخ أب ثورة كريتيو بحر خمس تقالسة ذكريو الزخاء تاريخ سلزخونة أنا زخ حداكم كن سخات حداكم كان اتمت للام دعو خين كاتزارب زلهاجن مجمريا هو حتى مرحز نبرت نيتوبيا مرحنت بعد ما سابي بعمتيا ججف وج نعم حارون رومان نخل إثيوبيان حزامتيا وجز خفتت كالو سبع يكونن صحاتكم يقوم نيركم سلازي بتتزارب له زلها قانقا تكحدت مجمريا زجمرو صحاتكم يقوم تخونوا زلهم كالاي دما اجين ابزي تزربناوت بتزربناوت ترايكم لسول زل كالا ارسي مخفاتون اقداسا يكونن بتزبلو زلو تدم فساس تاريخ ولا تمزاز ناي تاريخ كاباين العلي حدا سبالو نزيا قداي زي نزيا ترايكم لسندينا نزيا قداي زي تراي صبو يرز ملسن اسمع تقادل شعبي هاديموم اقرم قوينا حلف نبنو خاخ تهدم من كقادل الكائلنا مليسنا يوم شعو تقادل شعبيا بقاي ندررن اقدعنا كومينا وين تبلعيو إلوم صومم زحادورو نيروم إلو تاريخ ززندع فترا ززنتو من البا الشعبيا ناتو تخصو حرام بزلحن زنبر زخون أبددب ميديا متيو كم زيلو تقوي واي تاريخ زنبب كوميديان أسمرا مروت إلى مغنى هرمينا إلو بتنكحت زفكر بوليتيكانيا أسمرا انت زي آتي إلو زيت إلا الدرافاي كابي زموتي مثلنا بقات أنس تصرحي كونون كابتي أسرع عمتكم قبوة صنحناي تاريخ حشش زمن شوي سلازا أنا تاريخين خيط امزاز عقب مبالي آبائي تجيغا أزيو كتسحف كنبب كحتتن كنقرنز قبرني بتزواواري خون بقطتها ولك أوز الأصبية باللين أنا بصورنا يتقاوم خوينا يفلتني بوليتيكانيا يكون كونيا ارتيستي نتلوم كله على اللي وزلو جناي سرعة دك حيمون كتسلقن زيجنتها وقبئين مرج عيني ودمن زودق الله هجريو ودمن بمقششن بقلولاو مننتن كلاوطا إلى كحتى تمثلي نمنتاي دقايتي نمثلي زك على الزبل مثلي مقفاف مسلوز مصلو إرترا أوشتن قدامن سلاما زبوغو نبراخ قيرو عد زرحقو وانتا تالوا نوحات بزي خيسل كيوم دفع السفر وانتا تالوا إرترا نحدا من النتو الشتاء لحتيت والكسب يخون محبر تأمامي ناس جمرتو قعزو هاللي فلتن مستاقوانا دما قزي قرم جيرو فلالي النال زبزحكو حفاش هاللي وامي تمسترفو حيدتهم بعلوم كقالو عيوم حمام تعدان تقامراين كدعتن سخرانن تحابئين سلزي حبا اليوم يوم تلتفهم نتعدا فحم زدوف أولا نتسابا مرزز حو سلامالته نغيدنا بقداينا ودحاو بوي So in general تزبلو زنبري نتزبلو زنبري مع قانون برتحتي كونان تقبر مالسي نابتي زربا كمل سندينا زيانيش انترفال نقبر بكا خيري لي بكا خيري لي حمدي هو ناس بحري عتمنيو بتاريخ زرسف تايكوينيو بزيب العزق والسيف كي وصلوا نعشق له همو قلبو نوى عدي بلالو سبحة كل دمي تحرهي تاريمت همو قلبو نوى
عدي عدي يغلالو زقع فلالوي anyway تي أول سعيد كملسو ጸንሐ ነቲ ዝብልዎ ዘሎ ንታሪክ ኣገባቡ መልስንዑ ትክክለኛ መልሲ ኮይኑ ይስማዓኒ ነዚ ናይ ኣወል ስዒድ ዝበሎ ዘረባ ከምዚ ነዚ ከም ናይ ሰይጣናዊ ቋንቋ ገይሮም ግብረ መልሲ ዝህቡ ኤርትራውያን ቻነላት ሰሚዕኩም ኣለኹምሽ yes there are ነቲ ናይ ደደቢት ሚድያ ግን ክንዱ ኣይሰይጥንዎን እዮም ሸፈፍ ኢሎም እዮም ዝሓልፉ guess what exactly ከም ትዝብለ ጸንሐ እቲ ዕላማ ናይ ኤርትራ ታሪክን ናይ ኤርትራ ክብርታትን ንምጥቃዕ ዳንበር ነቲ ንዑ ዘጥቅዕ ከተጥቅዕ ድልውነት ከም ዘየለ እዚ ገሌና ኣብ ካልእ ስራሕ ስለ ዝነበርና ከም ጆርጅ ማለት እዩ ኣብዚ ጉዳይ ናይ ፖለቲካ እዝን እንክን ኣብዝን ብዙሕ ይሳተፍ ኣይነበርኩን ኣና ሚድያ ማለት እዩ ካብኡ ዝበልፅ ካልኣገዳሲ ነቲ ሕብረተሰብና ውልቃዊ ዕቤት ንክገብር ክሕግዝ ዝኽእል እዩ ዝበልክዎ ኣብይ ነጥብ ስለ ዝነበርኩ የግዳስ እዋኑን ሰዓቱን ስለዚ ኣኸለይ ኣብዚ እዋን እዚ ነቲ ንክብሪ ኣድግን ዝገበረካ እንታይ ይብሉ ጠይቅ ግበሮ ይብሉ ኣቦታትና ንቐፅልጅ ንሹም ኤርትራ ማለት ግን ተጋልጣ ኣይኮነን ቪክተም ናይዚ ኤርትራውነት ወይ ነቲ ባሕሪ ዘይትከፍለሉ እንዳካረካ ግን ደም ትሰትየሉ መጀመርታ ነቶም ንሕና ክብሪ ዝሓዘቡ ኤርትራ ዘለዉ ደሞ ማፂዎም ኣብኡ ምስኣነ ኢና ማሰጊ ስለዚ ታሪካዊ መሰል ኣለና ክንብል ከለና ነዚ ኩሉ ጭብጥታት ሒዝና ማሕበረሰብ ዓለም ዝቕመጥ ሕጊ ክህሉ እዩ ግን ባዕሉ ኮይኑ ክበካ ይኽእልን ትማጎተሉ ግን ሽጥካ ገትርካ ሓቢረ ይኾን ዝብል ህዝቢ እውን ኣሎ ብኤርትራ በይንካ እውን ኣይኮንካ ትማጎት ሕጂ ሓቢረ ዝብል ኣብ መቐለ መፅእ ክነብር ስለ ዝደለየ ኣይኮነ ሰምዑ ኣለኹ እንታይ ይብላ ኣሎ ኤግዛክትሊ ነዚያ ቪድዮ ዝገበርኳ እቲ ዝዛረቦ ዘሎ ካበይ ዝብገስ ዘሎ ገለ ወገን ናይ ኤርትራ ምሳይ ሓቢረ እዩ ዝብል ስለ ዘሎ ነዚ ናተይ ክሌይም ንዑ ድማ ምስኡ ንክሓብር ኣቐዲሞም 6 ስጉምቲ ከይዶም ስለ ዝሰርሑሉ ነቲ ኤርትራዊ ክብርታቱ ገዲፉ ኤርትራውነቱ ደርቢው ባንዴሩ ደርቢ ታሪኹ ንዒቑ ኣንጻር ታሪኹ ኣንጻር ባንዴሩ ኣንጻር ክብርታቱ ኩሉ ነገር እናብረሰ ኣብዚ ክብል ከለኹን ኣብ ኤርትራ ፀገም ያለን ይብል ኣለኹ ኣብ ኤርትራ ፀገም ከም ዘሎ ዝሓለፈ ንነዊሕ እዋን ናተይ ስራሕ ናውይ ነይሩ ኣብ ኤርትራ ዘሎ ጉዳይና ንፍታሕ ኤርትራ ጉዳይና ግን ንሕና ኢና ክንፈትሐ ዘለና ካልእ ሰብ ኣይኮነን ክፈትሓልና እቶም ካልኦት ክሕግዙና ዘይኮኑስ ከበኣሱና ከናቆቱና ይቀንዲ ዕላማዎም ንሪኦ ኣለና ንሓና ዘይኮነ ባሕሪ ዘገድሶም ኩላቶም ድማ ብኣፎም ስለ ዝገልፅዎ ዘሎ ነቲ ኣብኡ ዘሎ ሓውና ገለ ዝብልዎ ክሳብ ዝብስ ክሳብ ዝደልዎ ይሕንክስ እዩ ክሳብ ዘድልዮም ዕላማ ክሳብ ዝሃርሙ እምበር ባይ ዘ ወይ ፕሮፓጋንዳ ናይ ሻዕብያ ከምዚ ይገብር ገለ መለ ደርፍታት ንውግእ ዝጉዝጉስ ናይ ኤርትራ ከምኡ ክግበር ከሎ ኣብ ናይ ኤርትራ ደርፍታት ኣብ ዝቐረባ ንመቐለ ክኣትየ ንኣዲስ ኣበባ ክኣትየ ዝብል ደርፊ ይሰማዕኩን ኣነ ምናልባት ተሎ ኮይኑ ኣብ ኮሜንት ፀሓፉለይ ኣነ ይሰማዕኩን ኣብዚ ግን ብዙሕ ግዜ ንኤርትራ ክነኣቱ ኢና ነስመራ ክነኣቱ ኢና ዝብል ዘረባ ንሰምዕ ነርና ስለዚ እቲ ወላ እቲ ኣፈኻኽራ እውን ቀደም እውን ከምኡ ነይሩ ካብ ቀደም ወላ ኣብቲ ግዜ 2000 ዝነበረ ግዜ እውን ነስመራ ንክትኣቱ ተሃዲድ ከም ዘሎ ዘረባ ኩሉ ከምኡ ምዃኑ ዘተንብህ ስነ-ጥበባዊ ስራሕቶም እውን ነይሩ ስለዚ እቲ ኢንቴንሽንስ ወገን ኤርትራ ንኢትዮጵያ ንትግራይ መፅኡ ነቲ መንግስቲ ክቕይር ወይ ኣብኡ ኮፍ ክብል ወይ ነቲ ግዝኣት ክወስድ ድሌት ከም ዘይብሉ ብተደጋጋሚ ንሪኦ እዩ ኤርትራዊ ድማ ክሳብ ሎሚ ዝወርር ሓይልታት ዳይበዝሕ እምበር ንኻልእ ሃገር ክወራ ይመፀን ኣብ ትግራይ ዝገበሮ ከንታይ ክትብሉ ኢኹም ኣብ ትግራይ ሚሳይላ ዝደርበየ እኮ መጀመርያ ናይ ትግራይ ህወሓት ይኮነ ነይሩ መስለኒ ስለዚ ነዚ ክበሃል ግን ኣይደልዩን ትደንበ ተቃውሞ ነቲ ናይ ትግራይ ነገር ኩሉ ከም ናይ ፃድቃን ናይ ቅዱሳን ጌርካ ንኤርትራ ጥራይ ምሽጣን ምዕራባዊ ዓለም ኤግዛክትሊ ከምኡ ሚሳይል ንኤርትራ ምስ ተተኮሰ ኮኒኖም እዮም ኩነና ግን ብኣፎም እዮም ኔክስት ዳይ ግን ንምስይጣኖም ናይ ኤርትራ ጉዳይ ጥራይ ቀፂሎም ንኤርትራ ጥራይ ምስይጣኖም ስለዚ እቲ ኩነነ ኩሉ ግዜ ንስለ ሽሞም እዮም ኢሎሞ ተኮኒኒ እቲ ኩነታት ሓደ ሰብ ኣምፕሮቮክድ ከይ ተገደደ ከሎ ሚሳይላ ተተኩሲልካ መፂኻ ወራር ጌርካ ንፀላይኻ ክትዋጋ እዚ ዘሎ እዩ እዚ ዘሎ ኣብ ዓለምና ማለት እዩ ስለዚ ፊት ንፊት ክንዛረብ ተኮይና እቲ ኣብ ስርዓት ዝካየድ ዘሎ ነገር ገዲፍና ኣብቲ ህዝቢ ዝግበር ዘሎ ኩነታት ህዝቢ ድማ ብሰላምን ፍቅርን ክነብር ተኮይኑ እንተተኸባቢሩ እዩ ስለዚ ኣብ ክብረ ዘተኮረ ነቶም ክብሪ ኣይንደልና ንሕናስ ንንዕቀኩም ኢና ንዝብል ግን ወላ እኳ ከምናትኩም ቋንቋ እንተዘይተጠቀምና መልሲ ከም ዘለዎ ግን ምፍላጥ የድሊ ኣብታ መረቦት ክነብር ምንባር ዝኽእልኦ ስርዓት እዩ ነቲ ባሕሪ እንዳካርየ ንስኹም ክትኸዱ ትኽእሉ ኢኹም እንታይ ክትገብሩ ኢኹም ድሕር ጨና ትግራውነት ዘይተጥፍኡ እንድሕር ህልሞኩም ዘይተፍርሱ ክጠፍኡ ትኽእሉ ኢኹም ዝባሕሪ ካርየ ብዕራብ ከልብድበኩም እየ ኣቐዲሙ ብሰላሕታዊ ወራር ወይ ድማ ቅትለት ነተፍቲ ዓዲ ዘሎ የባር እዩ ግን ገሊኦም ስለ ዘይርድኦም ርእሶም ስለ ዝተጋሰሶ ተጠሊዖም ኣቦኦም ነዲኦም ንእሲሮም ኣድፊሮም ትግራይ ክፃረፉ እዮም ዝውዕሉ ዘይምዕዳል ኮይኑ ዝተረድኦ ወለደ ግን
ስለዚህ እቲ መሰል ታሪካዊ መሰል ናይ ባሕሪ ዋንነት ምስዞም ኣካላት እዚኦም ኮይና ድማ ድርብ ይገብሮ ንምውሓስ ንምውናን ኣብ ንገብሮ ምጉት ማለት እዩ ንሳቶም እውን ዝተበተነ ህዝቢ ሓቢሩ ናይ ምንባር መሰል ኣብ ዩናይትድ ኔሽን እውን ብኣርቲክል ተቐሚጡ እዩ መሰል ኣለና ይደፍ ክልክለና ብቁጠባ እውን የተባብዖ ዝተበተነ ክርከብ ወሙያ ትደሊ ዓለም ካሊእ ያሊ ጉዳይ ኣብ ፅሑፍ ኣብ ተግባርን ካልእ ኢዲ ንፈልጥ ኣለና ንሪኢ ኣለና ግን ናብቲ ንደልዮ ንምውሳድ ግን ናይ ክልቲኣዊ ቅርርብን ባህግን ስለ ዘድሊ ተኣንፈቱን ስለ ዘሎ እዚ ታሪካዊ ዋንነት ባሕሪ ምርጋፅ ናይ ተፈናን ክንቃለሰሉ ይኽእል ስለዚ እዚ ታሪካዊ እንድሕር ደኣ እዚና ናብ መሰል ሕጋውነት እንተኸይድና ማለት ራይት ኦፍ ኣክሰስ ኣለና ብውሕዱ ማለት እቲ መሰል ታሪካዊ ዋንነት ኣቦትኡ ከም ዘሎ ኮይኑ ነቶም እዚ ዘይብርሆም ወይ ድማ ኣይ ክኸውን ኣይኽእልን ዝብሉ ግን ብቐሊሉ ቋንቋ እውን ክንመፅም ራይት ኦፍ ኣክሰስ እውን ኣለና ሎክላንድ ዝኾነ ሃገራት ኣብቲ ናይ ዩናይትድ ኔሽን ኮንቬንሽን ገደም የሉ ተኣርቲክል ዘለዎ ኩሉ የሉ ስለዚ መሰል በሪ ባሕሪ ምጥቃም እውን ኣለና ብውሕዱ ነቲ ባሕሪ ጓነት ዘይዋናታቱ ዘይብፅሕና እንት ዝኸውን እውን መሰል በሪ ባሕሪ ምጥቃም እውን ኣለና ኣብዚ መሰል በሪ ባሕሪ ምጥቃም ዝተፈላለዩ ውዕላት ወይ ድማ ስምምዕ ምስቲ ባሕሪ ብሽም ሃገሮ ምዝጊቡ ዘሎ መንግስቲ እየ ዝብልን ምስቲ ባሕሪ ዘይብሉ ተዓፂ ዘሎ ህዝብን መንግስትን ኣብ መንጎም ዝፍፀም ውዕል ብዙሕ ውዕል ናይ ታክሲ ኩሉ እዩ ናይ ፀጥታ ኩሉ እዩ ናይ ሎንግ ተርም ሾርት ተርም ኩሉ እዩ ናይቲ መሰላት ናይ ልዕሊ ዓቐን በዓል ዋና ዒልካ ዘይተፈቐደ ዋጋ ንከይተኽፍሎ እዚ ብዙሕ ውዕላት ኣርቲክላት ተቐሚጥዎ ኣሎ እዚ መሰል እዚ እውን ብውሕዱ እኳ ሕጂ ክዛረብ ከሎ ብዙሕ ኣርቲክልስ ወይ ከዩናይትድ ኔሽንስ ስለ ዝብል ዘሎ ሓቂ ክመስለኩም ይኽእል እዩ ካልኣይ ነዚኣ ቀጥታ ክንምልሰሉ መጀመርያ ባሕሪ ዘለዋ ኣብ ቀይሕ ባሕሪ ዘለዋ ኣብ ደገ ባሕሪ ዘለዋ ኤርትራ ጥራይ ኣይኮነት ናብ ጥቃኹም ዘላ ጅቡቲ ኣላ ሶማል ኣላ ሱዳን ኣላ ስለዚ ስለምንታይ እዩ ትቐንዲ ኣተኩሮ ናብ ኤርትራ ጥራይ ዝኸውን ካልእ ድማ ኣነ ዝገርመኒ ማለት እዩ ጅቡቲ ንኢትዮጵያ ክሳብ ፀላዕላዕ ዝብሎም እዮም ዋጋ ዘኽፍልዎም ዘለዉ እንድሕሪ እቲ ሕጊ ናይ ዩናይትድ ኔሽንስ ይሰርሕ ኮይኑ ስለምንታይ ካብ ጅቡቲ ነቲ ባሕሪ በቲ ዝብልዎ ዘለዉ ሕጊ ተማጊቶም ክጥቀምሉ ዘይከኣሉ ወይ ካብ ሶማል ወይ ካብ ሶማሊላንድ ወይ ካብ ሱዳን ዋይ ካብኡ ክጥቀም ዘይትኽእል ዋይ ኩሉ ግዜ እቲ ዘረባን ስነመጎትን ናብ ኤርትራ ጥራይ ዘተኮረ ስለዚ ሕጊ ይኹን ታሪክ ንዑ ስለ ዘገድሰካ ደይኮነ ንኤርትራ ክጎብጣ ይኽእል ዝብል ፕላን ስለ ዘለካ ስትራቴጂ ስለ ዘለካ ኣተኩሮ ስለ ዘለካ ጥራይ ኻ ቋንቋ ዝትጥቀመሉ ዘለካ እምበር ኣብ ካልእ እውን እኮ ኣሎት ኣፍ ደገ ባሕሪ ስለዚ ካብ ኤርትራ እቲ ናይ ዩናይትድ ኔሽንስ ሕጊ ባሕሪ ኣፍ ደገ ስለ ዘይብልኩም ካብ ኤርትራ ጥራይ ተጠቐሙ ዝብል ሕጊ የለን ድሕሪት ምልስ ኢልና እንተሪእናዮ እውን ገለ ካብቲ ምናልባት ኣብዚኣ ሎማ ይቀረብኳን ግን መለስ ዜናዊ ፕራይም ሚኒስተር ናይ ኢትዮጵያ እንታይ ኢሉ ኣፍ ደገ ባሕሮም ኣግማል ይሰርሉ ንሕና ግን ክንዲ ዝወሰደ ዋጋ ይውሰድ ብጅቡቲ ክንጥቀም ኢና እዚ ቋንቋ ናይ መራሒኻ ይመስለኒ ናይ መራሒኻ ነበር ንጉሰ ሰማይ ዋርሱ ሕጂ እንታይ ክብል ኢለ እቲ ባሕሪ ንክትጥቀመሉ ንከይትጥቀመሉ ስምምዕ ናይ ክልቲአን ሃገራት እዩ ዘገድስ ክልቲአን ሃገራት ተሰማሚዖም ንስኹም ስለ ዝደለኹም ወይ ገለ ስለ ዘይኮንክስ ህዝቢ ኤርትራ ከማን ይደልዮ ይትናትኩም ምሳኻትኩም ብጉርብትና ክሰርሕ ምክንያቱ ጎረቤት ክሳብ ዝኾንካ ብሓደ ክትለምዕን ክትዓብን ሽርክነት ክህልወከን ኣገዳስነት ኣለዎ ኣነ ከም ጆርጆ ኣይ ሪሊ ኒድ ዲስ እዚ ህዝቢ እዚ ተኸባቢሩ ተፈቃቂሩ ክነግድን ክሽክትን ደስ እዩ ዝብለኒ ኤርትራ ምስ ኢትዮጵያ ስትራቴጂክ ፓርትነርሽፕ ክትገብር ክትክእል ኣለዋ ኣገዳሲ እዚ ምን እዚ ክበሃል ከሎ ግን ድሌትካ ክትገብር ድሌትካ እናተዛረብካ ድሌትካ እናበዳዕካ ኣይኮነን ሕጊ ብዘለዎ ስርዓት ብዘለዎ የስ እቲ ባሕሪ ናይ ኤርትራ እዩ ኣየድልየካ ንጅቡቲ ክትከይድ ትኽእል ኢኻ ንሶማል ክትከይድ ትኽእል ኢኻ ንሱዳን ክትከይድ ትኽእል ኢኻ ንኤርትራ ኣገዲድካ ትእትወሉ ምክንያት ግን የብልካ ዝከኣል ነይሩ እንተዝኸውን ጅቡቲ ልዕሊ ዓቐን ክሳብ 30% ናይ ጂዲፒ እዩ ገለመለ ንኢትዮጵያ ሕቋኣ ዝሰብር ዓይነት ገንዘብ ተኽፍላላ ኣብቲ ወደብ ስለምንታይ እቲ ሕጊ ናይ ዩኤን ኣብ ጅቡቲ ክሰርሕ ዘይከኣለ ስለዘይከውን ሃገራት ልውላውነት ስለ ዘለዎን ኣብ ባሕረን ድሌተን ክገብራ ይኽእላ እወ ኣይትጥቀምሉን ኢኹም ኢሎም ክዓፅዋ ኣይግባአን ጌጋ እዩ እዚ ኣፍ ደገ ባሕሪ ክጥቀምሉ ክኽእሉሎም ከምዚ ልክዕ ኣብ ዒላ ዘለዎ ቦታ ዝቕመጥ ሰብ ነቶም ዓድማ የሰትን እዮም ክብሎም ጌጋ ዝኾነ ኣብ ደገ ባሕሪ ዘለዎ ድማ ከምኡ ክገብር ይግባእ ሓላፍነት ክህልዎ ኣለዎ እዚ ግን ክልተኻ ተኸባቢርካ ተረዳዲእካ ክትገብሮ ዘለካ እዩ ባሕሪ ዘይብልካ ክነስኻ ከምዚ ንስኻትኩም ትዕንድርዎ ዘለኹም ትዛረብዎ ዘለኹም ግን ንፅቡቕ ሽርክነት እውን ሓጋዝ ኣይኮነን ነቲ ዓብ ወለዶ ዘይኮነስ ነቲ ንኡስ ወለዶ እውን ነቲ ዝነበረ ህልኽ ከም ዝቐፅል ኢኹም ትገብሩ ዘለኹም እዚ ከዓ ንማንም ክሕግዝ ኣይክእልኒ ሕርኬድና እዩ ስለዚ እቲ ቀዳማይ ንሰርዖ ከም ተቃለስቲ መሰል ዋንነት ኢና ንቃለስ መሰል ዋንነት እዩ እዚ ንክንቃለስ እቲ ናይ ሕጋውነት ናይ ሕጊ መሰል ዝበልክዎ ዲቴይል ኣለዉ ዝኾነ ሰብ ክሪኦ ይኽእል ግን
ከተቃሊስ ካለ ኢና ግብሪ ዝወረድ እምበር ኣብ ወረቀት ስለዝተፃሓፈ ዩናይትድ ኔሽን ወይ ከምዚ ዓይነት ኮንፈረንስ ዘለዎም ትካላት ስለዝተፃሓፍዎ ባዕሉ ይከውን ማለት ኣይኮነን ኣድም ክትቃለስ ኣለካ ትኽእል ኣለካ ተዋና ግን ንሕና ቃልሲ ኣብቲ መሰል ወይ ድማ ዋንነት ባሕሪ ትማሊ ሰብ ዋና ነርና ኣብ ቀረባ እዋን ግን ብፀላእቲ ይትረፍቲ ባሕሪ ዋናታት ክንከውን ንህይወትና ዋና ከይንኸውን ኣብ ትሕቲ መሬት ከስፍሩና ኣብ መሬት ከይንነብር ኣብ ገለ ከጥፍኡና ዝሙነይ ሓይልታት ዝፈጠርዎ እንታይ እናገበርና ከም ዝመፀር ኢና ኢና ግን እዚ ኩሉ ንብሎ ዘለና ተኽእሎታት ኣሎ ዶ ኢሉ ዝሓትት ሰብ ኩሉ ተኽእሎታት ከሎ ድዩ እዚ ባህጊ ክኸውን ይኽእል እዩ ታሪክ እውን ክድግፎ ይኽእል እዩ ትብሎ ዘለካ ታሪክ ነንብቦ ኣለና ሓቂ እቲ ታሪክ ትብሎ ዘለካ እዚ ወለዶ ተኽእሎ ኣለዲ ነዚ ጉዳይ እዚ ከምፆ ናይ ዓለም መድረክ ይፈቅዶ ድዩ እዚ ናይ ምስታናይ ወለዶ እናሃለካ ጉዳይ ኤርትራ ናይ ኤርትራውያን እዩ ኣይንሪኦን ዝብል ሕዚ ምናልባሽ ተማሂርና ኣለና ብዘይቀል ዓለም በለ ኢሳያስ ምክንያቱ ተኽእሎ ኣሎ ድዩ ዝብል ካብ ኤርትራ ጥራይ ወይ ካብ ደገ ተዓዛቢ ጥራይ ኣይኮነን ካብ ትግራይ እንተሎ እዩ ተኽእሎ ኣሎ ድዩ የለን ዝብል እውን ኣሎ ስለዚ ተኽእሎ ኣሎ ዶ ዝብል እወ ይትመልስና ነዚ ጉዳይ ዝንቃለሰ ኣሎ ዘለና ንምንታይ ኢና ወሎ ሓደ ዝናበብ ወለዶ ተፈቂሩ ኣሎ ኣብ ክልቲኡ እዋን ብርድኢትን ብህድኣትን ሕሉፍን ህልውን መፃእን ኣብ ሓንቲ ጠረጴዛ ኣቐሚጡ ንወለድኡ እንታይ ክገብር ዝኽእል ዝግብጥ ወለዶ ኣብ ክልቲኡ ጫፍ ተፈቂሩ ኣሎ ሕዋትና ንእሽተይ ሓወይ ናይዚ ኤርትራዊ ድማ ዓብዪ ሓው ኣብ ግንባር ይጫፋጨፉ ንሕና ድማ ኣብ ሚድያ ንላዘብ ንውዕል ንሓድር ኣለና እዚዩ ናይዚ ወለዶ ናይቶም ናይ ፖለቲካ ዝኸሰሩ ሓንቲ መፅሓፍ ንሰመው ዘይቕየሩ ዝደረቑ ርእሶም ንዓቶም ዝቕይሩ ወለዶ ተፈጢሩ ኣሎ ስለዚ ተኽእሎ ኣሎ ዶ ንብሎ ዘለና ሓድሽ ወለዶ ምንባብ ጀሚሩ ኣሎ ስለዚ እዚ ተኽእሎ ኣሎ የብለና ሓደ ካልኣይ ኣብ 30 ዓመት ብክልቲኡ ወገን ዝተምሃርናዮ ነገር ኣሎ ዝተምሃርናዮ ትምህርቲ እንታይ እዩ ብክፍኣት ብፀገም ብመከራ ትምህርቲ ተማሂርና ተፈላለዩና ክንነብር ከም ዘይንኽእል ንፀላእትና ዝተኸልዎ ዕሾ ማይ ነስቲ ከም ዘለና ተረዲእና ገሊኦም ኣብ ውሽጥና ኮይኖም ናይ ፀላእትና ዕሾ ዘጥጥዑ ሰባት ከም ዘለውን ተረዲእና ዕሾ ምዃኖም ንሳቶም ፈሊጥናዮም ኣለና ስለዚ ነዚ ጉዳይ እዚ ምልላይና እውን ተኽእሎ ኣሎ ነዚ ታሪካዊ መሰልና ንምውሓስ ንገብሮ ቃልሲ በይንና ደለይቲ ኮይንና ተነጢቕና ፀኒሕና ክንምልስ ኢና ንብል ዘለና ጥራይ ዘይኮናስ ብሓሳብ ከም ዝነጠቐ ዝዝረበሉ ግን ንሱ እውን ዝተነጠቐ ኣካል እዚ ባሕሪ ናይ ሓባር እዩ ብሕጋውነት መሰል ምጥቃም ኣለኩም ብታሪክ ሰብ ዋናኹም ብዝጥዕመና መልክዕ ንኺድ ዝብል ወለዶ ስለተፈጠረ ኣብ 30 ዓመት ድማ ስለዝተምሃርና እዚ ድማ ሓደ ተኽእሎ ይውስኸሉ የራጉዶ ሰሚዕኩም ኢኹም እቲ ኩነታት እቲ ዘረባ እዚ ኮንፊደንስ ናይ ዘረባ ብዛዕባ ልዕሊ ኤርትራ ኣሽሙርት ኢኻ ክትብሎ ብድዕር ኢኻ ክትብሎ ፀርፊት ኢኻ ክትብሎ እዚ ዛረብዎ ዘለዉ ካበይ ከም ዝብገሱ ይነግሩ ኣለዉ እሱ ድማ እቲ ኣብ ዝሓለፈ ዓመታት ክረአ ፀንሐ ሕልፍ ዝበለ ተፀጋዕነትን ተንበርካኽነትን ናይ ገለ ኤርትራውያን ምስ ተጋሩ ሽርክነት ኣይብሎን ያኔ ሽርክነት ኣይነበረን እሳቶም እዮም ከፀባብቆ ደልዮም እምበር ወላ ሓንቲ ምስ ተጋሩ ዝገበርዎ ውዕል ንፈልጦ የብልና እቶም ተቃወምቲ ማለት ገለ ክፋል ናይ ተቃወመ ንኩሉ እውን ክትሕውስ ኣይትኽእልኒ ኢኻ ስለዚ ምስኣቶም ኣመና ክመፃደቑ ስለ ዝረኣይዎ ብኩሉ መዳይ ኣብ ከምዚ ዓይነት መደምደምታ በፂሖም እቲ ጌጋ ናቶም እቶም ንሳቶም ምሶም ዝራኸቡ ዝነበሩ ውሑድ ህዝቢ ዝበፅሕ ህዝቢ ከምኡ ዓይነት ኣረዳድኣን ከምኡ ዓይነት ኣካይዳን የብሉን ካልኣይ ካስ እቲ ናቶም ቤቲ ኣብ ደገ ዘሎ ካብቲ ሪያሊቲ ናይ ፊዚካል ናይ ተዓዲ ኣዝዩ ርሒቑ ዘሎ እመገለ ክፋል እሞ ከዓ ኣኽራሪ ኣካይዳ ንዘለዎ ሒዝካ this is actually one of the worst decisions ነዚ መርሕነት ናይ ትግራይ ኣብ ኢትዮጵያ ከሎ ዝወሰዶ ስጉምቲ ንነፍሱ ካብ ኣምሓሩ ካብ ኦሮሞ ካብ ካልእ ህዝብታት ኣዝዩ ነፂልዋ ስለ ዝነበረ ካብ ሱዳን ካብ ዝኾነ ይኹን ሓገዝ ክረኽቡ ይከኣሉ ናብቲ ግዜ ሽግሮም ካብ ዝኾነ ይኹን ቻይና ንኣቢ ትሕግዝ ነይራ ኣሜሪካ ወይ ሓገዘትን ወይ ንኣቢ ሓጊዛ ኢማራት ንኣቢ ሓጊዞም ተርኪ ንኣቢ ሓጊዞም ሊትራሊ ኩሎም ቶም ሱፐር ፓወርስ ንኣቢ ይሕግዙ ነይሮም 26 ዓመት ኣብ ስልጣን ዝነበረ ግን ናይ ሕወሓት መርሕነት ነይሩ and this is why ምክንያቱ ኩሉ ግዜ እቲ ፖሊስ ናትካ ንክልቲኡ ዘረብሕ ስለ ዘይኮነ ዝነበረ ኣብታ ገይም ከለዉ ንነፍሶም ጥራይ ስለ ዝሰርሑ ዝነበሩ ካብታ ገይም ምስ ወፁ ኩሉ ኣንፃሮም ኮይኑ ምስቲ ረብሓ ናይቲ ሃገር ምስቲ ናይ ኢትዮጵያ ደው ክብል ተራዩ ምስ ናይ ኤርትራ ደው ክብል ተራዩ እዚ ዝብልዎ ዘለዉ ኤግዛክት ሕጂ እውን ንእሽተይ ክፋል ናይ ሕብረተሰብና ንኩሉ ዘይውክል ንዑ ኣቕሪቦም ክንዲ ምንታይ ጌጋ ይፍፅሙ ኣለዉ ኣብ ዲፕሎማሲ ማለት እዩ ነቲ ዝበፅሕ ህዝቢ ንዝበፅሕ ህዝቢ ኤርትራ ዘቕሕር ሕማቅ ከም ዝስምዖ ሞራሉ ከም ዝትንከፍ ልዕሊ ኩሉ ድማ ሞራሉ እኳ ክትንከፍ ኣይክእልኒ ብቐሊሉ ግን ኣብ ልዕሊ ትግራይን ፖለቲካዊ መርሕነት ናይ ተጋሩን እንታይ ዓይነት ስእልን ርድኢትን ክህልዎም ከም ዝኽእል ባዕሎም ዝፈጥርዎ ዘለዎ ፅሊ እዚ ፍቕሪ ይኮኑ ዝፈጥሩ ዘለዎ ፅሊ እየ ዝብላኒ ስለምንታይ ግዛኣታዊ ዶብ ዘለዎን ሃገራት ልዕሊ 100 ዓመት ካልእ ስግደት 100 ዓመት ዶብ ዘለዎን ሃገራት ጥልያን ሙሉእ ዝነበረ እንግሊዝ ድሕሪኡ
هايل السلاسة دحريو درج دحريو هاجر عجو قيمة أب يونايتد نيشنز بانديران زلو هاجر سسجيركا بحرنا تيدو جوبنا تيدو برخانا تيدو نابلكا مزراب نتهاجر مقاعيلكا نحدا قريبكا نحدر هيكا إتاب إثيوبيا أبتسقمي تيوا زلو نتهاجر نسوت بوليتيكا ديسر حاب إثيوبيا نبي إرترا خطوة مفتان زحزني إذا عينت أجندة تقبلهم نتمنى سينا كبكلو زحسب دما كل تحبرتسب كنك حلي قبا ببأسن بأمن بقال ملنا يكونن زي حسابي سنة حسابي زي نسنا حساب دما بسنة حسابي خاطقتما نميديا بميديا خاطقتما سلازي نتوم نزع عينت ملختي نممكات نتزبي تكونوا حبريتان نتزقبع نتي حلمي نزع حلمي زي حلمي لهم نزنقرو سبات كن التبابع كن حقس كن كلالنا مغنياتو ززاربو زلو بزح اورجنايزد ناي ميديا حيل سلو زلو نساتم سلو زبلوز نبرو كابم تقبيلي الزارب زلو نساتم زي بلو وي نساتم قص يراي واي كون زارب زلو تزبلوز نبر دما اب غزي حماق غزي صبوغ زمص مسيلون زبل وي سب دما انتي تبلت ناي تغرنيا زربالا كل باقي رخزازمي سخيرو قال كحبن زبلك اي تخلاي يبلو سخيرو دزعرفك دما اي تحدقو يبلو تمالتي سب مسخري ابلبو زلو سل الزارب زياتم دما ابتكونتاتتي كالك مت زغل يرترخ حزوا زغل وي جلس لازم مسلم زنبري زارب وز نبري لو مت كونتات مستغيره كالك قانقان تغيروا نتشعو زارب وز نبرو كتكحدا يبلكان ابيرترا زخون يكون بوليتيكانيا اب تግራይ كيده من مريت كحزي وي كمز كحزي زبل كبل سمعيه يفلطني يعني يهلو انت له نغروني اب اثيوبيا خيدنا خمز مريت كنحزينا نز كتما كنحزينا نز مريت كنحزينا كبل سمعيه يفلطني يعني اب اثيوبيا ግን بستفላለي وገን ናይ ምግባጥ حلم لهم ስለዚህ በኤርትራ ከነቅሓሉ ክኸላሉ እዚ ዝብሎ ዘሎ እታ ውሽጢ ተዛሪቦም ኩሉ ግዜ ዝዛረብዎ ምሉቕ ኢሎም ኣብ ደገ ክዛረብዎ ከሉኻ ሰሚዕና ዘድሊ ምድላዋትን ንቅሓትን ክንገብር ኣለና ባህላየ አይ ሆፕ ነዚ ብሕማቕ ኣይትርድዎ እንትኾኑ ንብዛሓት እኳ እዚ ጉዳይ እዚ ሕማቕ ከም ዘይስማዓኩም ምክንያቱ ትፈልጥዎን ዝሓለፍኩሞን ኩነታት ክኸውን ይኽእል እዩ ንገለገለ ይኹን ግን ሓድሽን መሃርን ክኸውን ይኽእል ናይ ሎም ሃሳብ ዝኽን ክንውዲና please like and share and subscribe ناقبركم نزي channel support قبر نابلكو ناتكم ريتو ناتكم حسابات كابناتي زفله ويزقدلكو ويستقاقو انتلو اب كومنت سكشن ارينكم صحافو كاباهم زمهار سلو زلو نابلكو لو مار ساب زخنو دينا اب كالك ساب نرغب تصبغو تشاو أبزي معبول عالم تسديدنا نزلنا أكداس حبريتا خبكم إيه وصر حادي أوروبا يكون أمريكا كالوتول زي قلنا ناتهم ويكاورات ناتهم دوكمنت ناتهم هزيت دلاين زاد معس لزغونه نعون خنحز كل زك علينا نقبر لنا كل قوايد مالنا وصر خليته أبزين هجرات زياتن فلو يعدلنا انفستمنت ناي ستوك ماركت ناي كريبتو ناي كالب بحسر زباله بقلل زباله ابكال كل رهبه زين غنعدل لنا سلازي فليتنا تماهيرنا كنت قامل لهم قايل لنا وتر سلسه دما زين هاجرات ازي بلوس ماي تمرت عدلات اللون ورقه سلازلنا نت تمرت عدلات كنت قامل نفتن انت زي لدما بعين انترنت جرنا زلينا فلتت حزنا نمصاي دلوات كون لنا نزك حق البروجرامات لنا اعطيهم تطعموا لي بلاكم ثانك يو فيري ماتش